ዲበ ቤቲንግ በሊዖም። ሰብኣይ ንሶም እዮም ገዲዶም። እሺ። ኣጓላት ተለይ ንህልሲ ኣወዳት እንታይ ትኾኑ ነይርኩም? ሃፋትም ንኾን ነይርና። ቤንች ኮፍ እናበልክን እምበር ቤስ ተእትውና ሓንቲ ግዜ ኣነ ጥቅም ድያ ይኸብደኒ ሕዘ ቢለ እኮ። ኣነ ኤርትራዊ እየ፣ ደርፊ እውን ኣይከታተልን እየ። ናይዚ ወዲ ግን ቆልዓ ኢለ ሪኣ፣ እዛ ቆልዓ ዝፈትዋ ነይራ ኣብቲ ቅድሚት እስካስ ናበይ ኢልክ ናበይ? መሲልኩም ናይ። ኣነ ንክላፐር ክኸስስ እየ መፅእ ዘለኹ፣ ባይ ዘ ወይ። ስለዚ ቲክቶክ ዘይክዕጾ ዝኽእለሉ ምኽንያት ማለት እዩ ዶናልድ ትራምፕ። ስለዚ ቲክቶክ ዘይክዕጾ ዝኽእለሉ ምኽንያት ማለት እዩ ዶናልድ ትራምፕ። ኣካል እቲ መፍትሒ ክኾኑ ዝቐረዮም ዕድል ኣሟጢጦም ተጠቒሞም። ኣነ ኢለ እየ፣ ዘይልወጥ ኣይልወጥን። ዶክተር ደብረጽዮን ገብረሚካኤል ዝሃብዎ መግለጺ ስለ ዘሎ ንቐብሎ። ሕዚ እታ TPLF ሞይታ እያ፣ ፈሪሳ እያ ትብልያ ዘለኺ፣ ኣይፈረሰትን እናበልኩኺ። ዓድታት ኣትሪፉ ዓዲ ዝሰኣነ ንሱ እዩ ኣነ በዓል ሽሻይ መከራ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ እታ ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን? እግዚኣብሔር ይመስገን። ናብ ናይ ሎሚ ቪድዮ ብሓድሽ መልክዕ ኢና ተመሊስና ዘለና ማለት እዩ። ንስኻትኩም እውን ምሳና ጸኒሕኩም ሸረፈለው ክትብሉ ብኽብሪ እየ ዝዕድመኩም። ሰናይ ምክትታል ክኾነልኩም እየ ዝምነ። Welcome to Shiden Reacts One. እሞ ኣብ ናይ ሎማዓንቲ ቪድዮ ዘሎ ዕላላት ማለት እዩ፣ ካብዚኦም ኢና ክንጅምር። ስሕቕ ስሕቕ ክነብል ኢና ንእሽተለይ፣ እስኪ ንቐጽል በሉ። ኣታ በርሀ፣ እንታይ ኢኻ ኮይንካ? እንታይ እዩ ተፈጢሩ? ጌርካ ተናዲድካ? እንታይ ከም ዘናደዶ ዘይፈለጥክዮ ሓድሽ ነገር እኒሄ ዘይሰማዕክዮ። ኣፍካ ሓድሽ ነገር እኒሄ ዘይሰማዕክዮ እንታይ እዩ? ሓዘታ ቆልዓ ስቕያ ትሕሸካ ተጀሚርካ ዘረባ በዚኣ ተረኽባ ብበትሪ ተኾይኑስ እየ ክነግራ ዘይፈለጥኪ ማማ ኣርሰናል ተሳዒራ። እዚ እዩ ምኽንያትኩም ቡና እቲ ቆልዓ ከይኣክል ንስኹም ገዲድኩምና። ንሶም እዮም ገዲዶም፣ ንሳ ገዲዳ ኢሉ ሰብኣይ፣ ንሶም እዮም ገዲዶም። ኣርሰናል ደኣ ንኹሉ እንድያ እውይ ተብሎ ዘላ ማለት እዩ። ኣየ ኣርሰናል፣ ክንደይ ግዜ ኢና እሞ ክንድግፈኪ፣ ክንደይ ግዜ እሞ ኢና እሞ፣ ዋ፣ ሕጂ ጨጎራይ ኣነ ወዲአ እየ ማለት እዩ። ምእንቲ ኣርሰናል ዝኸውን ጨጎራ የብለይን። ዘለኒ መማረፂ ግን እንታይ እዩ? በቃ ሓደ ሓደ ግዜ ዋላ እናተሰዓርካ እንዳሃለኻ ጸወትኦም ርኢኻዮም ምሽ? ብጣዕሚ እዮም እኮ ንፉዓት፣ ብጣዕሚ ደስ ይብል። ናይ ቀረባ ኩዕሶ ክጻወቱ ከዓ ማለት እዩ። ዋ፣ ጎል ፊኒሺንግ ብስሮም መወዳእታ ዘለዎ ማለት እዩ ትብል እምበር፣ ኩሎም በቃ ሓይ ዋላ ሃቨርትዝ፣ ኣታ ዌር ኣር ዩ? ኣታ ና፣ ኣታ፣ ኣታ፣ ኣነ ወዳኢተ ኢሉ እስኪ። ስዕረት ኣይኮነን ኣናዲዱኒ፣ ኣርሰናል ኢለ መዲበ፣ ቤቲንግ በሊዖምኒ። ኣሃ፣ ቤቲንግ እዩ ተበሊዑ እቲ ቆልዓ ማለት እዩ። እንኳዕ ጨለመ በልኹም ከምዚ ዓይነት። ቀጸልና እስኪ በል ናብቲ ቀጺሉ ዘሎ ወድነይ እስኪ። ዝኾነ ሕቶ ነይርኒ። እሺ። እሺ። ኣጓላት ተለይ ንህልሲ ኣወዳት እንታይ ትኾኑ ነይርኩም? ሃፋትም ንኾን ነይርና። ኢንተርኔት በአማርኛ ምንድን ነው? ኢንተርኔት በአምሓርኛ እንታይ ይበሃል? ኢንተርኔት በአማርኛ ኢሜይል። ኢሜይል፣ ከዓ። ኣንቲ ቤቢ ዋይ፣ ምስሩ ንዓኺ ዘለኒ ፍቕርስ ይብለኪ ኣለኹ፣ መግለጺ የብለይን። ከምቲ ማርሴሎ ንሮናልዶ ዝፈትዎ፣ ከምኡ እኮ ፍቱ ዘብለኪ ምስሩ፣ ከምቲ ፔፔ ንሮናልዶ ፍቱ ዘብሎ። ኣንቲ ቤቢ ዋይ፣ ስምዕኒ ነዋ። ኣነ ኔይማር፣ ንስኺ ባላንደር እኮ መሲልና ብስሩ፣ ብጣዕሚ ተረሓሒቕና። ዋ፣ ኣነ ኣርሴናል፣ ንስኺ ቻምፒየንስ ሊግ ክንመስል እኒና ብስሩ። ኣንታ ሓወይ፣ እንታይ ኢኻ ትብለኒ ዘለኻ? ዋይ፣ ኣንቲ ቤቢ ዋይ፣ ብስሩ እኮ ኢኺ ቤንች ኮፍ እናበልክን እምበር፣ ቤስ ተእትውና ሓንቲ ግዜ፣ ኣነ ጥቅም ድያ ይኸብደኒ ሕዘ ቢለ ኮፍ ከብለልኪ እየ ብስሩ። ቤስት የእትው እየ፣ ቤስት ክኣቱ እዩ ዘለዎ ማለት እዩ። ዋ፣ ኣቲ ናይ ምንታይ ቤንች ኢኸ? ንምንታይ ተቐያሪ ጌርክ ተጻወት እየ ተዋና ሓቂ እዚኣ ግን ማለት እዩ። ቀዋሚ ተሰላፊ ክትኮን ኣለካ ወድነይ። እይ፣ እስኪ። ዋዛ ማይ ፋራ፣ ጋድ። ኣነ እኮ እየ ዝገድድ፣ ንስኺ ዓለም ዋንጫ ዲኺ ክርስትያኖ ሮናልዶ ንዓኺ ዝልምን? ኢኺ ፋራ፣ ዋልዛ ኢትዮጵያ ሊግ። ኣዚ ዱባኒ። ከምዚኣ ተጥዒምካያ ደኣ ኩሉ ክትዛረብ ትኽእል ኢኻ ማለት፣ ሸውዓተ ትውልድኻ ዘቑጽር ጽፍዒ ዝበሃል እዚ። ኣነ ኤርትራዊ እየ፣ ደርፊ እውን ኣይከታተልን እየ። ናይዚ ወዲ ግን ኣጸሊልኒ በቃ፣ እወ መጸለሊ። ዋላ ኤርትራውያን ኩኑ ተጋሩ ኩኑ፣ ናይዚ ናይ የማነ ባርያን ብዛዕባ ሓሳረ መከራ ዘይስምዖ ሰብ ተሎ ማለት እዩ፣ ንእሽትለይ ጥዕንኡ መረጋገጺ ክንሓተት ኢና። ብዝኾነ ብጣዕሚ፣ ብጣዕሚ ኣዝዩ ዝገርም ደራፊ እዩ ማለት እዩ። መን? ሰሎሞን ይኩኖ ኣምላክ። ኣያደው ነዳይ ደቀኖ ኣብ ግዜ መዋጥር መዋጽእ ዘይሰኣን። ኣያደው ነዳይ ደቀኖ ኣብ ግዜ መዋጥር መዋጽእ ዘይሰኣኖ። ኣያ እስኪ ውለዳ፣ ኣያ እኮ ኢና ስኢና ዘለና። ኣያ ማእገር ውለዳይ ዶ? ኣታ ውለዳ እንዶ፣ ኣታ ውለዳ እንዶ፣ ወይ ኣነ ወዳይ። እስኪ። ኣያዶ ነዳይ ዋለዶ፣ ኣያ ዝሓዘ እዩ ዝዕበ ዋብ ዝኸዶ። ኣያ እንተዘይሒዝካ ዋጋ የብሉን ማለት እዩ። ማእገርካ ነፊሕኻ ክትከድ ኣይትኽእልን። ኣያ እንደወለዳ ኣያ ዶ ተሳኢኑ እኮ እዩ በቃ ጨኒቕዎ ማለት እዩ። ዳሕራይ ከምዚ እዚ እንታይ እዩ ዝበሃል እዚ መሲሉኩም? መረረታዊ ስነ ሓሳብ ኣብ ውሽጥኻ ዘሎ ነገር ብግጥሚ ኣቢልካ ንሰባት ክትነግሮም ትፍትን ከለኻ ማለት እዩ። ኣያ እንደወለዳ ኣዋልዱ ኣበይ ኣለኽን? ዋ መዋፅኦ ዝህበና ማለት እዩ። ኣያ ውለዳ፣ ኣያ እዩ ተሳኢኑ ዘሎ፣ ዋ ጨኒቑና እዩ ዘሎ። እቶም ሰባት ወዳኢ ተኸይን፣ ዋ እንታይ ኢና ንገብሮ እኮ ኢና ንበሃል ዘለና ማለት እዩ። ኣያ ውለዳ ደቅኖ ኣያ ኣድላይ እዩ። እሺ። ላዕላይ ስኒ ዘይብሉ ኾንበተይ፣ በሊዑ በሊዑ ዘንፍትፍተይ። ላዕላይ ስኒ ዘይብሉ ከንብተይ፣ በሊዑ በሊዑ ዘንፍትፍተይ። ኣመራርሓ ላዕለዋይ፣ ስማዕ፣ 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 ኣብ ላዕሊ ዘለኹም ኣታ ብኡ ንላዕሊ ይውሰድኩም፣ ይኣኽ ወይ ንታሕቲ የቕርብኩም። እንታይ ገበርና እዮም ኣታ ከምዚ ገይሮም ዝሕሙስና ዘለዉ? ስምዑ። ኣውዲቕኒ ኸይዱ ንብሕተይ፣ ቆላሕ እንተበልኩስ ዘይናማተይ። ቆላሕ እንተበልኩስ ዘይናማተይ። እስኪ፣ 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 ኣታ እዛ ቆልዓ ክትግብዝ። እዚ ማለት ሲሉ ናይ መወዳእታ ዝምርዖ ዘሎ ወይ ሓፍትኻ ገሊኻ ኮይኑ ስሩስ ሕርር በል ሓሳድ ክትብል ከለኻ ዝግበር ሪኣክሽን እዩ፣ ባይ ዘ ወይ ማለት። ሕርር በል ጭንቂ። ባ፣ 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 ኣቤት ቁንጅና፣ ኣቤት መልክዕኽን ኣለዎ። ትማር ዳወት፣ መልክዕኽን ኣለዎ። ርሑስ በዓል ጥምቀት ይብለና ኣሎ ማለት እዩ። ርሑስ በዓል ጥምቀት ወድነይ። ምብፅሐና። ኣሜን። ሃምቱ ንፈልጦ ኩልና ደቂ መቐለ፣ ጥምቀት ብልመፀ ቁፅሪ፣ ታቦታት ዓጂብና ናብ መሕደሪኡ ነበፅሕ ኢና። ስለዚ ካብቶም መቐለ፣ ዓበይቲ በዓላት ዝበሃሉና ጥምቀት በዓል ስለ ዝኾነ፣ እቲ ሃይማኖት ብልፍቀዶ መሰረት ኣንሕና፣ ወጣት ለ፣ ናቲ ሃይማኖት ተኸተልቲ ዝኾንና፣ እቲ ሃይማኖት ብልእዝዞ መሰረት፣ ፃዕዳ ብፃዕዳ ጌርና ወይ ለለ፣ ኣከዳድና ችግር የብሉ። ያው፣ ግን ተተኻኢሉ ፃዕዳ ብፃዕዳ ጌርና፣ ነፀላና ወንዚፍና ከም ኣቦታትና ጥምቀትና ብሰላም፣ ብፍቕሪ፣ ብሓድነት ነኽብር ክብል እየ ደልየ። የቐንየለይ። ሓራይ፣ እሺ፣ በቃ ጽቡቕ መልእኽቲ እዩ። ናይ ሎማዓንቲ ዝሰማዕናልካ ጽቡቕ መልእኽቲ እዩ። ካሊእ ግዜ ተውግዕ ተለኻ ግን ሕሱስ እዩ ዝብለካ እንዳኾነ እምበር ደሓን ኢኻ። ሰሚዕናካ ኣለና ድማ ጽቡቕ እዩ ወድና። ቀጽለሉ ወዲ መቐለዋ። ሓራይ። እና ኮንሰርት ተዘጋጅዩ ኣብ ገዛ ገላስ ኣጋጣሚ ሰብ ኮይንካ ትፈቱ ተፍቅር እንዲኻ። እወ። ድሓርስ ኣብዚ ኣቲናስ ኣጋጣሚ እናሰራሕና፣ ኣብኡ እናሰራሕናስ ድሓር፣ ናይ ሓጎስ ገብረሂወት እናሰራሕኹ ኣይትርሓቕኒ። ኣይትርሓቕኒ ካብዚ ዓይነይ። ኣዎ። ብጣዕሚ ዝፈትዎ ስራሕ እዩ። እናሰራሕኹስ ኣብ ድርብ ከይደስ ኣይትርሓቕኒ ካብዚ ዓይነይ፣ ካብዚ ዓይነየ፣ ካብዚ ዓይነይ፣ ካብዚ ዓይነየ፣ ምሳኺ እዩ ከይደውነየ ኢኻ ትኣቱ መደረብታ። እሺ። ግድን በቃ እቲ ውድእ ቢልካስ ናብኡ ኢኻ ትኣቱ። ካብኡ እዛ ቆልዓስ ብጎኒ ኣጋጣሚ በቃ ንስምዒት ስለ ትደርፍ ብዙሕ የርእየኒ ነይረዋ። ንምንታይ ኢኻ ትዕመት ከይቢ ክትደርፍ በቃ ኖርማል ገለ ኢሎም። ቆልዓ ኢለ ሪኣ እዛ ቆልዓ ዝፈትዋ ነይራ ኣብቲ ቅድሚት ካብስ ካብኡ ኣይትርሓቐኒ ካብዚ ዓይነይ፣ ካብዚ ዓይነየ ኢኻ ትኣቱ። እያ። እሱ ሕልፍ ኢለስ ናበይ ኢልክ ናበይ? መሲልኩም ናይ እስኪ ጽቡቕ እዩ ዝቐልድ በቃ ስሒቕና ኣለና እምበር ማለት እዩ። እዚኣ ደኣ ሰራሕተኛ ኢኻ ትቆጽር ዘለካ ዝስሕቕ ጥራሕ ንበይኑ ማለት እዩ። ተወሳኺ ብርግጽ ግን እቲ ዘጋጠመ ተጓንፎ ሓቂ ተኾይኑ ኣይትርሓቐኒ እያ፣ እስኪ ኣይትርሓቐዮ፣ ኣይትርሓቐዮ። ዘይርስዓ ማለት እዩ። ብጣዕሚ። ዋ፣ ኣታ፣ ኣታ ኢሎምኒ። ሪምና ባንዲ ነይረ በጋጣሚ እቶም ድሕሪ። ዋ፣ ካብስ ሕምስ ኣቢለያ። ኣይነገርኩም። እስካ ሕዚ እዚ ይነግረኩ ኣለኹ ንኣኹም ዋላ እምበር። እወ። ዘይጽናዕካ ዲኻ ነይረ? ገለ ኢሎምኒ። እታ ኣቴንሽን ትኾን ኢሎምኒ። ባዕላስ ኣብዛ ቅድሚት እያ እኒኣ። ኣነ ንክላፐር ክኸስስ እየ መፅእ ዘለኹ፣ ባይ ዘ ወይ። ኣራይ። ንክላፐር ክኸስስ እየ መፅእ ዘለኹ። ብዛዕባ ክላፐር ኣነ እርዳእኒ የለን። ጠቕላሉ፣ ጠቕላሉ፣ ጠቕላሉ እርዳእኒ የለን። እንተ እቲ 3,000 ኣቲናዮ፣ እቲ ሰለስተ ቪው ይረአ ኣሎ፣ እንተ እቲ ቪድዮታት ንእትዎ ኣለና። ግን ኣበይ ኣሎ ገንዘብ? ክላፐር፣ ክላፐር ኢልኩም ናብኡ ከም ንግዕዝ ጌርኩምና። ሕቡሽ ግዒዝና ክላፐር፣ ካብ ሰናቲም ነቕ ተትብል ከ እንታይ ጸሊእኩም? ነቕ የላ፣ ነቕ። ቅርጥም ኣቢላታ፣ ቁጥ። ጎራሓት እዮም እዚኦም። ንሓበሻ ከመይ ጌርና ንሕዞም ኢሎም ኤክስትራ ንሓበሻ ኢሎም ዘውፅዋ ማብያ እዚኣ፣ ማብዋ ፕሮግራም እያ እዚኣ። ስለዚ እቲኦም ደይብልኩም ወላ እንተዘይውፅኹም ይሕሸኩም። በርከስ ኣይረኣኹን፣ ገንዘብ ኣይረኣና፣ ገለ ኣይረኣና፣ ምንም ኣይረኣና ዘለና። ስለዚ ኣብኡ ክላፐር ዋይ ጎፋውንድሚ እስከ ንዓይ ኣውፅለይ፣ ኣውፅለይ ጎፋውንድሚ፣ እቲ ክላፐር ክብሉ ዝሓሰቡ። ኣይዲኒ ሽኮር፣ ጎፋንድሚ ይሕሽ፣ ጎፋንድሚ። ንዓይ ንስኹም ሃቡኒ። ጎፋንድሚ። በርከስ ገንዘብ የለን ኣብ ክላፐር፣ ኣይረኣናን። 3000 ኣትየ ፈለው ቪድዮ ናተይ 3000 ሰለስተ ቪው ይረአ ኣሎ። ሓራይ እሺ፣ Biden administration looks for ways to keep TikTok available in the US። መዓዘ ማለት እዩ። ሓራይ፣ ስለዚ ክመፅእ ዝኽእለሉ ዕድላት ገለ ይህሉ ኢልና እኮ ኢና። ዜና እኮ ሰሪሑ እኮ እዩ ሽደን ሪኣክተስ ማለት እዩ። ሜይቢ ኢለን ማስክ ክገዝኦ ይኽእል እዩ ወይ ድማ ሽደን ሪኣክተስ ባዕሉ ማለት እዩ። ዊሽ ፅቡቕ ነገር እዩ ባይዘወይ፣ ሓድሽ ዓመት ማለት እዩ። ግን ጎል ሴት ክትገብር ከለኻ ካብ ዝበሃሉ ሓደ ነገር እንታይ እዩ? ዋ ምስ መጠንካ ዝኸይድ ተዝኸውን እዮም ዝብሉ። ሓቂ ድማ እዩ ማለት እቲ ዘረባ፣ ንሕና እውን ኣይፀላእናዮን። ቀፀልና እስኪ በል። ቲክቶክ በአሜሪካ ሊዘጋ ነው ሲባል ለከፋችሁና ደስ ላላችሁ አንድ ሰበር ዜና አለ። አክቹዋሊ ሁለት ሰበር ዜና አለ። ቲክቶክ እንደሚታወቀው በአሜሪካ ከቀናት በኋላ ማለትም ጃንዋሪ 19 እሁድ ዕለት ይዘጋል ተብሎ የተነገረ ይገኛል። ነገር ግን በአሁኑ ወቅት እንደተሰማው ዜና ከሆነ የባይደን አድሚኒስትሬሽን እራሱ ቲክቶክ በአሜሪካ ባን እንዳይደረግ ወይም ሸትዳውን እንዳይሆን የተለያዩ ኦልተርኔቲቭ መንገዶችን እየፈለገ ነው ተብሎ የተዘገበ ይገኛል። ማለትም አስቡት፣ ይህ ባን ተፈጻሚ እንዲሆን የፈረሙት ራሳቸው ባይደን አድሚኒስትሬሽናቸው ራሱ ቲክቶክ በአሜሪካ ሸትዳውን እንዳያደርግ ሌላ ኦልተርኔቲቭ መንገድ እየፈለጉ ነው። ይገርማል። ሁለተኛውና እጅግ በጣም አነጋጋሪውና ወሳኝ የሆነው መረጃ ደግሞ መጪ የአሜሪካን ፕሬዚዳንት ሆነው በሚሾሙት የዶናልድ ትራምፕ የሹመት ቀን ማን ኢንቫይት ቢደረግ ጥሩ ነው ወይም ማን ቢጋበዝ ጥሩ ነው? የቲክቶክ ሲኢኦ ከሳቸው ጀርባ እንዲ ስለዚ ቲክቶክ ዘይክዕፆ ዝኽእለሉ ምኽንያት ማለት እዩ፣ ዶናልድ ትራምፕ ንዕለት 19 ፅባሕ ማለት እዩ፣ ፅባሕ ሰንበት እዩ እቲ መረፃ ማለት። እቲ መረፃ ተወዲኡ እንዲ፣ ግን እቲ እንታይ ዝበሃል ሃንድ ኦቨር ዝበሃል ማለት እዩ፣ ናይ ስልጣን ርክክብ ወይ ከዓ እቲ ስልጣን ክቕበል ይመስለኒ ማለት እዩ ፕሬዚዳንትነት። ኣብ ሽዑ ከዓ ኣብ ሽዑ እዋን ማለት እዩ ናይ ባይት ዳንስ ኦነር ዝኾነ ማለት እዩ፣ ከምኡውን ናይ ካፕከት በዓል ቤት ዝኾነ ናይ ባይት ዳንስ መራሒ ኣብኡ ክርከብ እዩ ማለት እዩ። ስለዚ እንድሕር ደኣ ከምዚ ኮይኑ ወይ ከዓ እቲ በዓል ቤት ናይቲ ካምፓኒ፣ ኦነር ኦፍ ካምፓኒ፣ እንድሕር ደኣ ከም ዕዱም ጋሻ ተኮይኑ፣ ሞስት ፕሮባብሊ ጆ ባይደን እውን ንኽዓፅዎ መፍትሕታት ዘናቢ እንድሕር ደኣ ኣልዩ ኮይኑ፣ ቲክቶክ እቲ ሓደ መማረፂ ማለት እንታይ ማለት እዩ፣ ንክሽየጥ ወይ ከዓ ንክገዝእዎ ተስማዕሚዖም ኣለዉ ወይ ከዓ ካሊእ መንገድታት ተፈጢሮም ኣለዉ ዝብል እዩ ማለት እዩ። ግርም እዩ። ቀመጥ ቪአይፒ ቦታ ተዘጋጅቶለታል። ይህም ማለት መቼ ሲገባ ስለዚ ናይቲ ፕሬዚዳንት ኢናጉሬሽን ዝበሃል ማለት እዩ ኤክስፔክትድ ቱ ኣቴንድ ኢሎም ኣቐሚጦም ኣለዉ ማለት እዩ ማጊ ሃቢርማን። አንድ ሰርግ ደግሳችሁ ወደ ሰርጋችሁ እንዲመጡ ኢንቫይት የምታደርጓቸው ወይም የምትጠሯቸው ሰዎች ነገ እናንተ ጋር ሊሰሩ የሚችሉና ከእናንተ ጋር ፊውቸር ያላቸው ሰዎች ናቸው። ስለዚህ ይህ የቲክቶክን የነገ ምንነት ይወስናል ተብሎ የተነገረ ይገኛል ማለት ነው። እናም በአሁኑ ወቅት ቲክቶክ በአሜሪካ የመዘጋት ፕሮባቢሊቲው እጅግ በጣም ዝቅተኛ ነው ማለት ነው። ድንገት እንኳን ከተዘጋና ባኑ አፕላይ ከተደረገ በሚቀጥለው ቀን ተመልሶ የመከፈት ፕሮባቢሊቲው እጅግ በጣም ከፍተኛ ነው። ግርም፣ ናብቶም መራሕቲ ንምንታይ ከይድኩም? ናብቶም መራሕቲ ንምንታይ ከይድኩም? ተስፋ ከም ዘይብልና እሙን ብደንቢ ደጋጊምና ተዛሪብና። ተስፋ ክንገብር ተኾይንና ኣካል እቲ መፍትሒ ክኾኑ ዝቐረዮም ዕድል ኣሟጢጦም ተጠቒሞም ካብ ርእስና ክወርዱ ብክልተ መንገዲ። እቲ ሓደ ናብ ካሊእ ሕልኽልኽ ከይኣተና ኩሉ ዓይነት ኣጀንዳታቶም ጠጠው ኣቢሎም ካሊእ ዓቕሚ እውን ወሲኾም ውዕል ፕሪቶርያ ክፍፀም ዝኽእለሉን ንሕና ብህፁፅ ናብ መረበትና ንምለሰሉን ኣገባብ ክፈጥሩ ዝኽእሉ ተኾይኖም። እቲ ካልኣይ እዚኣ ዘይኽእሉ ተኾይኖም ትግራይ ናይ ወላድ መኻን ኣይኮነትን፣ ንዝኽእል ኣካል ኣሕሊፎም ብምሃብ መስዋእቲ ክኸፍሉ ኢና ዓዲምና። እቲ ተስፋና እዩ፣ እቲ ተስፋና እዩ። እዞም ሰባት እዚኦም ዘይሰዓዓርሉ ናይ ምስዓዓር ግጥሞም ጠጠው ከብሉ ኣይኽእሉን። ህወሓት ኣብ ኣኼባ እያ ነይራ። ኣኼባ ደው ኣቢላ ክብሪ ሂባ ነዚ ሕቶ እዚ ምምፃእ እሞ ይትረፍ፣ እዚ ሕቶ እዚ ተላዒሉ ስለ ዘሎ ኣኼባና ንሓደ መዓልቲ ድዩ ገለ እናዊሕና ኣለና። ናትና ሕቶ ብጣዕሚ ግልፂ እዩ። ኣብ ዝባንና ክትቃለሱ መዓት ግዜ ሂብና ኢና። ቸቸ ኢልኩምና ኢኹም፣ ይኣኽለና። ወይ ለለ ኣይኣክልን ኢሎም ኮንቪንስ ክገብሩና እዮም ማለት እዩ። ኣራይ፣ ስለዚ መንእሰይ እንታይ ይኸውን ኣሎ ማለት እዩ? ሽደን ሪኣክትስ ቀዲሙ ቀደም ዝተተንበዮ ነገር ማለት እዩ። ሎሚ በፂሑ ዝርድኦ መብዛሕትኡ ይርድኦ ኣሎ። ኣነ ኢለ እየ፣ ዘይልወጥ ኣይልወጥን። ስኡ ኢልካ እንተተፀበኻዮ ማይ ኣሚቑካዮ ወይ ፀብሒ ትውስኽ ኣለካ ወይ ዝኾነ ማለት እዩ ዝተጣሕነ ነገር ክትውስኸሉ ኣለካ እምበር ባዕሉ ዶ ፀብሒ ይኸውን እዩ ማይ? ተኒኑ እዩ ዝውዳእ። መወዳእቱ ግን እንታይ እዩ እቲ ጸገም ማለት እዩ? ተኒኑ ምውድኡ እኮ ኣይኮነን እቲ ሽግር፣ እሱ ኣይኮነን እቲ ጸገም ማለት እዩ። ተኒኑ እንትውዳእ እንተሎ ንዓኻ እውን ለኪሙካ ዝኸይድ ምህላው እዩ እቲ ኣዝዩ ጸገም ወይ ከዓ እቲ ሽግር ማለት እዩ። ስለዚ ኣነ ብወገነይ እዚ ጉዳይ እዚ ማለት እዩ ኣቐድም ኣቢለ ገሊጸ ዝጸናሕኩ ወይ ከዓ እዛረበሉ ዝነበርኩ እዩ። ሒዞምና ከይተኑ ወይ ከዓ ሰዓትና ቀቲሎምልና ከይጠፍኡ እየ እምበር፣ እዚ ጉዳይ ዘይልወጥ ምዃኑ ንምንታይ ዘይትኣምኑ? ካብ ቀደምኩም ጀሚርኩም ደስ ገና ኢና ተስፋ ቆረጻት ኣይኮንናን ከማኻ ንክትብሉ እንደሊኹም ኢኹም። ኣነ እውን እኮ ተስፋ ቆረጽ ኣይኮንኩን፣ ኣዝዩ ተስፋ ዘለዎ ተስፎ መንእሰይ እየ። ግን ኣብ ተስፋ ዘይብሉ ነገር ኣነ ተስፋ ኣይገብርን። ምኽንያቱ ተስፋ ማለት ናይ ጽባሕ ፍረ ትርእየሉ ሰብ ንእሽለይ ኣትሊስት ማለት እዩ ኣብ ምስማዕ ደረጃ ዝርከቡ ተዝኾኑ እዩ ማለት እዩ። ዶክተር ደብረጽዮን ገብረሚካኤል ዝሃብዎ መግለጺ ስለ ዘሎ ንዑ ከብለኩም። ከም ዝፍለጥ ካብ ጥሪ 5 ክሳብ ጥሪ 7 ብዶክተር ደብረጽዮን ገብረሚካኤል ዝምራሕ ናይ ህወሓት ማእከላይ ኮሚቴ ስብሰባ ከም ዝገበረ ዝፍለጥ ኮይኑ፣ ዶክተር ደብረጽዮን ገብረሚካኤል ብናይ ፕሪቶርያ ናይ ሰላም ስምምዕነት መሰረት ተፈናቐልቲ ናብ መረበቶም ስለ ዘይተመለሱ በዚ ተናዲዶም ኣብ መቐለ ይኣክል ብዝብል ሰላማዊ ሰልፊ ዝገበሩ ዝነበሩ ተፈናቐልቲ ኣነ ባዕለይ ይድግፎ እየ ክብሉ ገሊጾም። ኣቐጽል ኣቢሎም ናይ ፕሪቶርያ ናይ ሰላም ስምምዕነት ንኸይፍጸም ናይ ኢትዮጵያ መንግስቲ ዕንቅፋት ከም ዝኾነን ኣብ ትግራይ ውሽጢ ዝተፈጠረ ከሓዲ ቡድን ዕንቅፋት ከም ዝኾነለን ክብሉ ከሲሶም። ብኸመይ ከም ዘይኮነ እኳ እንተዘይፍለጡ፣ ነገር ግን እዚ ነገር እዚ ካብ ስር መሰረቱ ንምልዋጥ ቆሪጸ ተላዒለ እየ ክብሉ ኣፍሊጦም። ብምቕጻል ናይ ትግራይ ህዝቢ ቃልስን መስዋእትነትን ለየኽብር ናይ ኢትዮጵያ ብሄራዊ ምርጫ ቦርድ ናይ ዝተፈላለዩ ውሳኔታት ሎማዓንቲ ይኹን ጽባሕ ከም ዘይቕበሉ ኣፍሊጦም። ሕዚ እታ TPLF ሞይታ እያ፣ ፈሪሳ እያ ትብልያ ዘለኺ ኣይፈረሰትን እናበልኩኺ። ኣይትፈርስን እውን። ኣይትፈርስን። ዝፈረሰ ይፍረስ እምበር TPLF ኣይትፈርስን እያ። እቲ ህዝቢ ምኽሓድ ካበይ መፂኡ? ወደቀ መፂኡ ኣይትፈርስን እያ ይብልን ሓወልቲ ናይ እንዳባሓጎና ገይሩ ኣታታይ። እሺ ሓራይ በቃ ደሓን ትፍረስ ኣይትፍረስ ህንፃ ኣይኮነትን እኮ ንሕና ንብል ዘለና ማለት እዩ። ነቲ ዘሎ ናይ መንግስቲ መሓውር ከም ዘለዎ ኣሚታን ናብ መስርዕ እትያቶን ከምኡ ድማ ነቲ ዘሎ ጠቕላላ ከይዲ ኣብ ግምት ውሽጢ እትያ ትቕፅል እንተላ ግርም። ተዘይኮይኑ ግን ምፍራስ ማለት እንታይ ማለት እዩ? ንሕና ህንፃ ደለና እዩ ዝሃነፅናዮ ዝፈርስ ኣተሓሳስባ ኣይስጉምን ዘሎ ኢና ንብል ዘለና እምበር እንታይ ኢልና ንሕና ኣይስጉምን ዘሎ በቃ ኣሪካ ስታክ ጌርካ ጠጠው ኢሉ ጠጠው እቲ ሓሳብሲ ሞይቱ እቲ ዕድመ ኣይኮነን እቲ ሓሳብ እዩ ሞይቱ። እቲ ሓሳብ እንድሕር ዘይቕፅል ኮይኑ ድማ ነቲ መንእሰይ እንታይ ግበር ትብልዎ? ብግዲ ማለት እዩ ብግዲ ዕበ ድዩ ንድሓር ተመለስ ድዩ? ሕጊ እኳ እቲ ሕግስ ናን ሪትሮኣክቲቪቲ ኦፍ ዘ ሎው ዝበሃል ኣሎ ማለት እዩ። ንድሓር ተመሊሰ ይሰርሕን ስለዚ ኩሉ ነገር እንታይ ኢኹም እሞ ትብሉና ዘለኹም? ሕጂ ከዓ መሊስካ ሕጋዊ ስብእናኻ ክትእልሽ ንድሓር ተመሊስካ ትመፅእ። ማለት እቲ ትብሎ ዝነበርካ ዓንቶ ህዝቢ እዩ መሰረተ ኢልካ፣ እቲ ህዝቢ መሰረትና እንዳበሉ፣ ኣብ ሚድያ እንዳወፁ ዝፍክርሉ፣ ዝዋጥዩሉ፣ ዝሽፍጥሉ ህዝቢ ኣበይ የቐምጥዎ ሕዚ? ዶይ ዝገበረቶ ሓጢኣት ናይ ባዕለይ ሓጢኣት እዩ። I am not clean። እዚ ተስፋ ዝቆረፀ መንእሰይ እዩ ዘልዕሎ። እዚ ሆምወርክ ዘይሰርሐ መንእሰይ እዩ ንዓና ዝነቕፈና። ሆምወርክ ይስራሕ እሞ ድሓር ንነቓቐፍ። ኩሉ ናይ TPLF ሓጢኣት እዩ ዝበሃል ግን መርገም እዩ እየ ዝብል ዘለኹ። መርገም። በስመ ኣብ፣ ሰብ ዲኻ ኣታ? ናፍቖት ዝዕንድረለይ ሰብ እየ ወድነይ። ሰብ ድየ እንስሳ፣ ኣይህሉ ኣይሬሳ፣ ፍጥረቱ ጸሊኡ ክፍጠር ዝምነ፣ ዓድታት ኣትሪፉ ዓዲ ዝሰኣነ፣ ንሱ እዩ ኣነ በዓል ሽሻይ መከራ፣ ኣብ ቆጥቋጥ ዝነብር ገዲፉ ሕሞራ። ብዝኾነ ወድነይ፣ ወላዲተይ ንሱዳን ገጽ እያ እሞ፣ ስለ ዘይትጥቀም ማሕበራዊ እሞ፣ እንተረኺብካዮ ኣጆኺ፣ ጽቡቕ ኣሎ ውላድኪ ኢልኻ ንገረለይ። ተሰዊኡ እንዲ እቲ ንእሽተይ ሓወይ፣ ንስኻ እንተኢላትካ ሓደራኻ፣ ከይትብላ ተሪፉ ኣብ ናይ ዓፋር በረኻ። ፈጣሪ ኢልዎ ምስ ኣተና ሕሞራ፣ ኣብኡ ቀስ ኣቢለ ባዕለይ እየ ዝነግራ። ዝገርም ዘረባ እዩ ማለት እዩ። ዝገርም ግጥሚ እዩ። ድሕሪ ኣቲና ምናልባት ሽዑ ክነግራ እየ፣ ሽዑ ቀስ ኣቢለ ክነግራ እየ፣ ከይትነግራ ኢኻ እዩ። ብዙሕ እወ፣ እቲ ምስጢር ተባሂሉ እዩ ማለት እዩ፣ ኣብቲ ግጥሚ ተመሓላሊፉ። ንሕና ከዓ ብጣዕሚ፣ ብጣዕሚ ዝገርም ክእለት እዩ። ከምዚ ዓይነት ድምፂ ብምዃንኩም ኣዚና ኢና ነመስግን። መንእሰይ ኣይወዳእዮ እምበር እንተተወዲእዎ ናብ ትገብርዎ ነገር የለን። ምኽንያቱ ፅባሕ ኮነ ሎሚ ኣቀባጢርካ ዝሕለፍ ዓዲ የለን ኢልና ኢና ማለት እዩ። ኣቀባጢርካ ኣይኮነን፣ ሰሪሕኻ እዩ። ዕዮ ገዝኡ ዘይወሰደ ኢሉ ሓደ ሰብኣይ ክዛረብ ሰሚዕኹሞ ክንዲ ገለ ዝኾን ዕዮ ገዝኡ ስለ ዘይወደእ እቲ መንእሰይ እዩ። እሂ፣ 1 ሚልዮን ዕዮ ገዝኡ ዘይወደእ ሰብ እዩ ወሲድካ ማለት ድዩ? ስለዚ ካሊእ ዕዮ ዘይወደእ መንእሰይ ደሊኻ? ዋይ፣ ዋይ። ኣታ እንታይ ኢና ንገብር? ኣታ በቃ ንሕና እኳ ንበለል እኮ ኢና ንዛረብ ዘለና። ንበለል እዩ እቲ ሰብ ዝዛረብ ዘሎ ማለት እዩ። ልዕሊ ኦቨር ኣክት ክንገብር የብልናን ማለት ተደላይነትና ሲ ተሰማዕነትና ክንድዚ እኳ ተዘይበልና ግን በቲ ንሰምዖ መጠን ከዓ ክንምልስ ግብረ መልሲ ንቡር ስለ ዝኾነ እቲ ንምልሰሎም ዘለና ነገር ዘይሰምዕዎ እንተኾይኖም ምናልባት ገዛ ዕዮኦም ዘይወስዱ ዘለዉ ዋላ እንዳሰራሕናስ ኣይትሰርሑን ዘለኹም ስለ ዝብሉና ንመናእሰይ ምንም ዋላ ሓንቲ ለውጢ የብሉ ማለት እዩ። ድሕሪ ደጊም ግን ኢናፍ ኢዝ ተኾይኑ ኢናፍ እዩ በቃ ብኽልቲኡ ማለት እዩ። እንታይ ይኣክል ትርጉማ ብዙሕ እያ ባይዘወይ። ድሕሪ ደኣ ይኣክል እንዳበሉኻ ይኣክል እንትብል ተኾይንካ ኣብኡ ቀኒ፣ ንሕና ግን እኺልና ኣለና። ንሱ ጥራሕ ኣይኮነን፣ እቲ ሪኣክሽን እውን ኣብዚ ዛዚምናዮ ኣለና፣ ይኣክል ማለት እዩ። የቐንየለይ ክቡራትን ፍትዋትን፣ ቻው፣ ዳሕና ቀንዩታ። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።